ሰላም ተኸታተልቲ ማኪ ሚድያ ከመይ ኢለኹም? ኣነ ድሓኔ ፈጣሪ ዝተመስገነ ይኹን። ንስኻትኩም እውን በብዘለኹምዎ ሰላም ክትኾኑ ትምኒተዩ። ናይ ማኪ ሚድያ ተኸታተልቲ ንለማዓንቲ ሒዘልኩም ቀሪበ ዘለኹ ኣብ ሓቀኛ ዛንታ ዝተመርኮሰ እንትኸውን ሓንቲ ናይ ማኪ ሚድያ ተኸታታሊት ዛንታ እዩ ኣቕርብለይ ካባይ ክመሃሩ ስለ ዝበለትኒ ናባኹም ሒዘዮ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ ሰናይ ምክትታል። ተጋዳሊት እየ ገድለይ ቃልሰይ ግን ምስ ስርዓትን መንግስትን ኣይኮነን። ቃልሰይ ምስ ናብራን ድኽነትን እዩ። ገና ናብዚ ዓለም ክቕልቀልን ከለኹ እዩ እቲ ቃልሰይ ዝጅምር። ከምቲ ኩሉ ማሕበረሰብ ስድራ ነይሮኒ። ብዙሕ ግዜ ነይሩ ኮይኑ ነይሮም ወይ ከዓ ነይሮምኒ ዝብሉ ቃላት ልዕሊ ሞት እዮም ዘፍርሑኒ። ናብ ታሪከይ እንትምለስ ሃፍታማት ስድራ ለባማት ኣሕዋት ነይሮምኒ። ሓደ መዓልቲ ነታ ካባና ርሕቓት ትርከብ ኣሞና ሓፍተቦይ ክጥይቁ ንዓይን ዓባይ ሓፍተይ ሸዊትን ኣብ ገዛ ገዲፎምና እዮም ከይዶም። እቶም ካልኦቶም ባባ፣ ማማ፣ ኤልያስ ሓወይ፣ ክብሮምን ሳራ ሓፍተይን ከይዶም እዮም። ገናሒን ናይታ ዝነበርዋ መኪና ባባዩ ነይሩ። ንኣስታት 100 ኪሎ ሜትር ምስ ተጓዓዙ ባባ ፍሬን ናይታ መኪና ተበጢስዎ። ባባ ነታ መኪና ምቁፅፃር ኣይከኣለን። ኣብ ሓንቲ መዓልቲ በቲ ሓደጋ ምኽንያት ኩሎም ሲኢነዮም። ሸዊት ሓፍተይ ሽዑ ምስ ሰማዕና ንሳ ናይ ልቢ ድኻም ሕማም ስለ ዝነበራ ብድንጋጸ ወደቐት። ሸዊታ ሓፍተይ እውን ከይተመለሰት ናብ ናይ ዘለዓለም ቤታ ኸይዳ እምበኣር እቲ ተጋድሎ ጉዕዞ ህይወተይ ኣብዝዩ ዝጀመረ። ናብራ ንምድፋእ፣ ንምምሃር፣ ንምንባር ናብ ብዙሕ ስራሕቲ ተጸንቢረ ነይረ። ምስቲ ትሕቲ ዕድመ ምንባረይ ግን ኣይከኣልክዎን። ናይ ገዛና ኣቑሑት ቀስ ብቐስ ክሸጦ ጀሚረ። ገዛና እውን ባባ ብልቓሓት ሒዝዎ ስለ ዝነበረ ግድን ክሕረጅ ስለ ዝነበሮ ወፂአ ንእሽተን ገዛ ተኻሬ ክነብር ጀሚረ። ናብራይ ግን ክንድቲ ክጓዓዝ ኣይከኣልኩን። ናብራይ ክኢለ ክንድቲ ክጓዓዝ ኣይከኣልኩን። እቲ ምስ ናብራ ምበኣስን ምህሮን ሓቢሮም ክኸዱለይ ኣይከኣሉን። ኣነ እውን ክደክም ጀሚረ። ዝነበረኒ ብሕታዊ ኣማራፂ ምስ ናብራ ምቅላስ እዩ። ምህሮይ ገዲፈ ዝረኸብክዎም ስራሕቲ እየ ክሰርሕ ጀሚረ። ኣብ ሓደ ህንፃ መዓልታዊ ንምስራሕ ን30 መዓልቲ ውዕል ኣትየ ኩንትራት ክሰርሕ ጀሚረ። 10 መዓልቲ ምስ ሰራሕኹ ኣካይዲ ስራሕ ናይቲ ህንፃ ፀዊዑ። ኣብዚ ብዙሓት መዓልታዊ ሰራሕተኛታት ኣብ ናይ ዕረፍቲ ሰዓቶም ኣርሒቖም ከይዶም እዮም ምሳሕ ዝበልዑ። ንምንታይ ንስኺ ኣብዚ ንእስ ዝበለ ነገር ዘይትሕዚ ዘይትጅምሪ? ዝተወሰነ ገንዘብ ብልቓሕ መልክዕ ክነልቅሐክ ንኽእል ኢና ኢሉኒ። ልዕሊ መጠን ተሓጒሰ ካሊእ እንተቐረየ እቲ ኣታውየ ዝሓሸ ይኸውን ኢለ ሓሲበ። ሰራሕተኛታት ለሚዶምኒ ኩሎም ናባይ እንዳመፁ ክጥቀሙ ጀሚሮም። ዓማውል ኣፍሬ ኣይተ ኪዳነ በዓል ዋና ናይቲ ህንፃ እውን ቀጻሊ ናብታ እንዳ ምግቢ ክመላለስ ጀሚሩ። ምምልላሱ ግን ንምጥቃም ወይ ንምእዛዝ ኣይነበረን። ከም ዝፈተወንን ንሓዳር ከም ዝደልየንን ከተግብሮ ከም ዘለንን ንምንጋርን ሓውሲ ምጥንቃቕ እዩ ነጊሩኒ። ብዙሕ ሓሲበሉ ኪዳነ ብዕድመይ ዓብየኒ እዩ። ግን እቲ ዘለኽዎ ሕልኽልኽ ዝበዝሖ ጉዕዞ ህይወት ክቕንሰለይ ከም ዝኽእል ሓሲበ እቲ ሕትኡ ብእሽታየ ተቐቢለዮ። መርዓ ይኹን ምስ ቤተሰብ ናይ ምፍላጥ ጉዳያት ኣይነበረን። ወዲያው ምስ ወሰንኩ
ናብ ናይ ባዕሉ ገዛ እያኣቴ ፈለማ ኣፍቲ ገዛ ከም ተሓጋጋዚት ሰራሕተኛ ኮይና ትሰርሕ ዝነበረት ትርሓስ ነገር ስርሓ ክቕየረን ጀሚሩ ይትረፍ ከም በዓል ቤቱ ንኺዳነ ክተኽብረንን ከም ሰብ መጠን እኳ ክተኽብረኒ ህሊናኣ ኣይፈቐደላን ኣነ እውን ከም ገፀን ከም ባህርያታን ክኸዳ ጀሚረ ድሕሪ 2 ኣዋርሕ ነፍሰ ጾር ኮይነ ኣብዚ ሰዓት ኪዳነ እውን ክቕየረኒ ጀሚሩ ከም በዓልቲ ቤቱ ምዃነይ መጠን ከኽብረኒ ኣይከኣለን ብዙሕ ስለ ዝኸኣልኩ ክኢለዮ ጥንሰይ እውን ክዓቢ ጀሚሩ ሃንደበት ሓደ መዓልቲ ዕዳጋ በፂሐ እንትምለስ ንኽሓስቦ ዝኸብደኒ ግብሪ ርኤ ኪዳነ በዓል ገዛይ ምስ ትርሓስ ሰራሕተኛና ክውስሊ ትረኺበዮ ደንጊፀ ድንጋፀይ ግን ክትንኩል ከም ዘለኒ እዩ ነጊሩኒ ከም ዘይረኣኹ ምንም ከም ዘይተፈጠረ ተመሊሰ ወፄ ድሕሪ ቁሩብ ሰዓታት እየ ናብ ገዛይ ተመሊሰ ቀስ ብቐስ ቅድሚ ምውላደይ ከስተኻኽሎም ዝግብኡኒ ነገራት ክገብር ጀሚረ ብዝተፈላለየ መንገዲ ሕጋዊ ሰነዳት ናይ ገዛን ዝተወሰኑ ሓፍትታትን ስሙ ምዝዋር ዝኣመሰሉ ብሕጋዊ መንገዲ ኣውፂአ ከፍርሞ ወሲነ እቲ ምፍርራም ንዓይ ኣመና ቀሊል ነገር እዩ ነይሩ ሓላሓሊፉ ናይ ስራሕ ዝፈራረሙ ወረቓቕቲ እታ ኣካይዲ ስራሕ ናብ ገዛ የምፅአሉ እሞ ኪዳነ ይፍርም እዩ ኣንቢቡ ግን ኣይኮነን ዝፍርም እዚ ስለ ዘስተውዕል ኩሉ ድማ ከምቲ ልሙድ ክፍረሙ ዝመፁ ወረቓቕቲ እዮም ኢለ ኣፍሪመዮ ሕጋውነቱ ከይዱ ኸረጋግፅ ከም ዝኽእል እውን ብሕሶት ኣእሚነዮ ንሱ እውን ኣይተጠራጠረንን ብእምነት ነቲ ወረቐት ፈረመ ድሕርዛ መዓልቲ ስሕተት ኪዳነን ትርሓስን ክሳብ ዝድገም እየ ዝጽበ ነይረ ሓደ መዓልቲ እውን ከምዚ ገይረ ሰለስቴና ብዝነበርናሉ ጊዜ ኣነ ካሜራይ ብምድላው ንደገ ወፂ ኸይደ ኪዳነን ትርሓስን ከምቲ ልሙድ እቲ ክገብርዎ ዝለመድዎ ነገር ፈጺሞምዎ ድሕርዚ ንኪዳነ ናይ ፍታሕ ወረቐት ሂበዮ ንትርሓስ ከዓ ብዝገበረቶ ስራሕ ከይዋረድክዋ ክትወፀለይ ነጊረ ሰኔያ ኪዳነ እውን ንኽብሩ ክብል ብዘይወዓል ሕደር ተፋቲሕና ኣምላኽ ከም ሰብ ኣይኮነን ንእስሮም ወደይ ከምቲ ኣነ ዘሕለፍክዎ ከይሓልፍ ግን ከዓ እቲ ኣነ ዘሕለፍክዎ ክመሃረሉን ስለ ዝደሊ መዓልታዊ ን10 ደቂቓ ተጋዳሊት ናብራ ምንባረይ ምዃነይን ቀጻልየ ዝሕብሮ ንሎማዓንቲ ሂዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእቶ እንተዳሃሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉለይ ትኽእሉ ኢኹም ነስ ቻናል ሓደሽቲ እንድሕር ዳሃሊኩም ሳብስክራይብ ብምጋር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ ላይክ ሼር ከይትርስዕዎ ይቐኒልና ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና